ሰላም ዝኸበርኩም ተኸታተልቲ ኤሪ ሚድያ ሰንተር ኣብዛ ቻነል ሰብስክራይብ ክትገብሩ እንዳተመነኹ ንሎሙኻ መደብ መንክብል ኣሚታ ባቻን ሒዘልኩም መፅእ ኣለኹ ሰናይ ምክትታል पर जहां से मैं देख रहा हूं आप हार गए क्योंकि जहां से मैं देख रहा हूं मुझे एक 55 साल का बाप एक 19 साल की बेटी की फूल चढ़ी तस्वीर के नीचे खड़ा दिख रहा है। आप तब भी हारे थे और आप आज भी हारे। ኣብ ፈለማ ሰብዓታት ይሆብ እምነት ከጥሪ ጀሚሩ ንኣስታት 40 ዓመታት ኣብ ኢንዱስትሪ ፊልም ሃገር ሂንዲ ብምዕያይ 180 ናብ ዝፍቀዱ ፊልምታት ብብሉጽነት ተዋሲዩ ኣብ ህንዳዊ ሲኔማ ብጽልው ኣብ ቀዳማይ ደረጃ ይስራሕ ን16 ዓመታት ተኸታተልቲ ድማ ኣብ ሃገር ሂንዲ ንብሉጽ ተዋሳኢ ንዝወሃብ ሽልማት ባሓቶ መላእ ሰብዓታት 80ታት ኢንዱስትሪ ፊልም ሂንዲ ዓብሊልዎ ነበረ ብኡ ዝኣክል ህቡብ ፈረንሳዊ ኣላይ ፊልም ፍራንሶስ ትራፎው ንኢንዱስትሪ ፊልም ሂንዲ ኢንዱስትሪ ሓደ ሰብኣይ ክብል ጠቐሶ ኣሚታ ባቻን ኣልሃባድ ኣብ ዝበሃል ክፋል ሰሜናዊ ሂንዲ ብ11 ጥቅምቲ 1942 ተወልደ ኣቦኡ ሃሪቫንሽ ራይ ባቻን ናይ ጽነ ጽሑፍ ውህበት ዝተዓደለ ገጣሚ ነበረ ናይ ሲክ ዓሌት ዝነበረ ኣዲኡ ቴጂ ባቻን ድማ ኣብ ቲያትር ግዳሴ ነበራ ሃሪቫንሽን ቴጂን ተመሪዖም ዓመት ምስ ቆጸሩ ቴጂ ወዲ ተበኮረት ንወዳ ድማ ኤንጎላብ ክትብል ሰመየቶ ኤንጎላብ ብቋንቋ ሂንዲ ኮይኑ ዕድመ ንሰውራና ዝብል ትርጉም እዩ ዘለዎ ስም ወዱ ባህ ዘይበሉ ኣቦኡ ሃሪቫንስ ብምኽሪ ቀንዲ ዓርኩ ተደፋፊኡ ንወዱ ስም ክቕይረሉ ወሰነ ኣሚታህ ክብል ከዓ ሰመዮ ኣሚታህ ብቋንቋ ሂንዱ ኮይኑ ትርጉሙ ድማ ዘይጠፍእ ብርሃን ማለት እዩ ሃሪቫንስ እውን ንገዛእ ርእሱ ብናይ ብርዒ ስሙ እምበር ብሓቀኛ ስሙ ኣይኮነን ዝተፈልጠ ባቻን ብዝብል ስም ንኹሉ ጽሑፋቱ ዘሕተሞ በዚ ዝኣክል እምበኣር እዚ ብሉጽ ተዋሳኣይ ኣሚታህ ባቻን ብዝብል ስም ዝተፈለጠ ካብ ንኡስ ዕድሚኡ ኣትሒዙ ዝምባለ ምውሳእ ዘርኢ ዝነበረ ኣሚታ ባቻን ናይ ልቡ ባህጊ ክስዕብ ዝቐስቀሰቶ ኣዲኡ ምዃና ይዝጠቅስ ኣብ ሓዳር ሰሪ ምጽማዳ ነቲ እትብህጎ ሞያ ቲያትር ከምቲ ዝድለ ዘይነጠፈትሉ ወላዲቱ ቴጂ ንዓ ዘምለጠ ዕድል ኣብ ወዳ ህያው ኮይኑ ክትሪኦ ብሂጋ ንወዳ ኸዓ ተዋሳኢ ምእንቲ ክኸውን ደፋፍኣቶ ባቻን ከም ባህጊ ወላዲቱ ኣብ 1969 ኣሃዱ ብምባል ኣብ ዓውዲ ፊልም ክርአ ጀመረ ኣብዛ ዓውቲ ሃገራዊ ባፋሆን ሾም ዝኾነት ፊልም ብድምፁ ተሳቲፉ እዩ ብድሕሪዚ ኣብታ ብሉጽ ሓድሽ ተዋሳኢ ዘስሜቶ 7 ተጻይ ጠባያት ዘለውዋ ፊልም ተዋሲኡ ብድሕሪዚ ግን ባቻን 2-3 እናበለ መትሓዝ ተሳእኖ ቀጺሉ ኣብ 1971 ኣብ ኣናዳ እትብል ፊልም ተዋሲኡ ኣብዛ ፊልም ብዘንጸባርቆ ክእለት ድማ ዝበለጸት ሓጋጋዝ ተዋሳኢ ብምዃን ሽልማት ኣታረ ነዚ ኣስዒባ ኣብ ተመሳሳሊ ዓመት ዝተሰርሐት ፓርዳና እትብል ፊልም ንፈለማ ጊዜኡ ኣሳሲኖ ጠባይ ሒዙ ተዋስአ ኣብዚ ጊዜ ድማ ምስታ ናይ መጻኢት በዓልቲ ቤቱ ዝኾነት ጁያ ባህዱሪ ብሓደ ኮይኑ ዝዓየ ባቻን ኣብ ዕትብ ዝበለ ፊልምታት ጥራይ ዘይኮነ ወላ ኣብ ኮሜዲ እውን ወሓለ ተዋሳኢ እዩ ባቻን ኣብ 1973 ኣብታ ኣብ ታሪኽ ኢንዱስትሪ ቦሊውድ ብቐዳማይ ደረጃ ትርቋሕ ፊልም ዛንጀር ከም መርማሪ ኮይኑ ሰርሐ ኣብዛ ዓመት ድማ ምስ ጃያ ቃል ኪዳን ዝኣሰረ ባቻን ኣብ 1974 እውን ብዙሕ ኣታውን ስምን ዘትረፈሉ ፊልምታት ተዋሲኡ ከም ጽቡቕን ሕማቕን ዕድል ባቻን እትጽዋዕ ዓመት ግን ዓመቱ 1983 እያ ኣብዛ ዓመት ኣብ ፊልም ኮሌ እናዓየ ከሎ ብ26 ሓምለ ከቢድ ሓደጋ ኣጋጠሞ ማዕከናት ዜና ነዚ ወረ ምስ ኣጋውሕኦ ኣብ ኢንዱስትሪ ቦሊውድ ከቢድ ስምባዴ ፈጢሩ
ደገፍቱ እውን ናብ ኩሉ ቅዱስ ቦታታት ብምኻድ ጸሎት ገበሩሉ። ኣብ ኣፍ ደገ ሆስፒታል ብምዃኑ እንዳሃዩ ገበሩ። ድሕሪ ብዙሕ ክንክን ድማ ባቻን ሓወየ። እዛ ፊልም ብሞት ባቻን እትዛዘም ዝነበረት ይኹን እምበር ኣላያኣ ሞንሃሞን ደሴ ብዝተዓዘቦ ህዝባዊ ደገፌታ ፊልም ብምቕያር ባቻን ብህይወት ከም ዝጸንሕ ገበሮ። እዛ ፊልም ኣብ 1983 ምስ ተዘርግሐት ብሰንኪ ናይ ባቻን ሓደጋ ልዑል ህዝባዊ ደገፍ ስለ ዝረኸበት ኣብ ሰንጠረዥ ብሉጻት ክትኣቱ ክኢላ። ከምኡ'ውን ናይቲ ዓመት ዝበለጸት ፊልም ክትከውን ክኢላ። ባቻን ብዘጋጠሞ ማያስቲና ግራቪስ ዝተባህለ ጸገም ኣካላቱ ኣእምሮኡን ክደክም ጀመረ። በዚ ኸኣ ፊልም ብምቁራጽ ናብ ፖለቲካ ገዓዘ። በዚ ኸኣ ነቲ ጽቡቕ ሽም ዝሃቦ ሞያ ብምግዳፍ ነቲ ዓርኪ ስድራ ቤቱ ዝኾነ ራጂቭ ጋንዲ ብ1984 ፖለቲካዊ ደገፍ ክህብ ጀመረ። ኣብዚ ናይ 3 ዓመት ጻንሖት ድማ ኣብ ፈለማ እግሩ ኣብ ዘካየዶ ምርጫ 62.8 ዕውት ኮነ። ይኹን እምበር ባቻን IBCL ዝተባህለ ትካል ውድቀት ስለ ዘጋጠሞ ግዳይ ቁጠባዊ ቁልውላው ኮነ። ሳላ ናይ ቀደም ዓርኩ ኣማርሲያ ግን ክትስእ ክኢሉ። ብሰንኪ እዚ ኸኣ ናብ ሳኖ ጃዋጂ እትበሃል ናይ ኣማርሲጋ ፊልም ተጸንበረ። በዓል ቤቱ ጃያ እውን ኣባልዛ ሰልፊ ኮነት። ጎስጓስ ብምክያድ ነዚ ሰልፊ ሓገዝዎ። እዚ እውን ንቑሩብ ግዜ ደኣ እምበር ምስ ፍርዲ ህንዲ ገለ ጸገም ፈጠረሉ። ብድሕሪዚ ኣብ 1987 ካብ ፖለቲካ ዓለም ተሰናበተ። ብድሕሪዚ ኣብታ ዕውቲ ፊልም ሻንሃሻህ ብ1988 ብምውሳእ ንኢንዱስትሪ ቦሊውድ ባህታ ፈጠረሉ። ብድሕሪዝስ እቲ ኮኸብ ብቕዓቱ መትሓዚ ተሳኖ። ኣብ 1991 ኣብ ሁም ትብል ፊልም ብምውሳእ ንሳልሳይ ጊዜኡ ዝበለጸ ተዋሳኢ ዝወሃብ ሽልማት ዓተረ። ባቻን ኣብታ ዘይዕውቲ ፊልም ኢንሳሃታን ድሕሪ ምውስኡ ን5 ዓመታት ዝኣክል ካብ መሳኺቲ ሲኔማ ረሓቐ። ባቻን ከም ኣፍራዪ ፊልም ብምዃን ኣብ 1996 ናብ ዓውዲ ፊልም ተመልሰ። እዚ ትካል 10 ቢልዮን ሩቢ ብምሓዝ ይፈሊሞ። እዚ IBCL ዝተባህለ ትካል ክሳብ ሕጂ ብርክት ዝበላ ፊልምታት ኣብ ምፍራይ ይርከብ። ባቻን ኣብ ፊልም ጥራይ ከይተሓፅረ ኣብ መደበር ቴሌቭዥን መደባት እውን ይሳተፍ እዩ። ኣብታ ካብ ናይ እንግሊዝ መደብ ዝተራዕመት Who Wants to be a Billionaire ትብል መደብ ቴሌቭዥን ከም ኣቕራቢ መደብ ብምዃን 2000 ዓመተ ምህረት ፈለመ። እዛ መደብ ኣዝያ ዓውቲ እኳ እንተነበረት ብዘጋጠሞ ኩነታት ግን ባቻን ንሓደ ወቕቲ ጥራይ ኣዳልይዋ። ኣብ ሕዳር 2000 ድማ ጠቕሊሉ ገደፋ። ባቻን ግን በዚ ከይተሓፅረ ምስ መደበር ቴሌቭዥን KBC ምስራሕ ቀጸለ። ምስ መደበር ቴሌቭዥን ባቻን ክሳብ ብሕማም ዘቋርጾ ክሳብ 2005 ሰሪሑ። ባቻን ኣብ ኢንዱስትሪ ቦሊውድ ካብ ዝተርኣዩ ብሉጻት ተዋሳእቲ እቲ ብቐዳምነት ዝርቋሕ ተዋሳኢ እዩ። ብደረጃ መንግስቲ ሂንዲ ዝወሃብ ሽልማት ሓዊስካ ብርክት ዝበለ ሽልማት ብምዕታሩ ንጉስ ቦሊውድ ዘብሎ ክብሪ ረኺቡ እዩ። ንሱ ኣብ ሃገሩ ዝወሃብ ሽልማት ከይተሓፅረ ካብ ኢድ መንግስቲ ፈረንሳይ እውን ሽልማት ዓቲሩ እዩ። በቲ ኣብ 2011 ዝሰርሐ ፊልም እውን ንኦስካር ክሕፀ ምብቅዑ ሓበን ሂንዲ ኮይኑ እዩ። ባቻን ሞይኡ ኣብኡ ከይተሓፅረ ወዱ እውን ምስኡ ከም ዝዋሳእ ይገብር እዩ። እዚ ሓበን ሂንዳውያን ተዋሳኣይ እምበር ይኹን እምበር ብብቕዓቱስ ገና ከም ቀደሙ እዩ ዘሎ። ማሕበራዊ ህይወት ኣሚታብ ባቻን ከመይ ይመስል? ኣሚታብ ባቻን ነቶም 2 ውላድ ዝፈረዩ ወለዱ በኹሪ እዩ። ሓዉ ኣጂታህ እውን ናይ ስነ ጥበብ ዝምባለ ዝነበሮ እዩ። ኣብ ስነ ጥበብ ብሓፈሻ ኣብ መዳይ ቲያትር ፊልም ንኽዋሳእ ምስ ደረኸቶ ኣዲኡ ጥቡቕ ምትእስሳር ከም ዝነበሮ እዩ ዝግለጽ። ባቻን ኣብ ሓደ እዋን ንእስነቱ ጂያር ባዱሪ ምስ ተባህለት ጎርዞ ተመርዓወ። ካብ ጂያር ድማ ናዳን ኣቢሻኽን ዝተሰየሙ ውሉድ ረኸበ። ናይ ኣቦኡ ሞያ ቀጥ ኣቢሉ ዝሓዘ ዝተከአ ኣቢሻኽ እውን ተዋሳኢ ኣሽዋሪ ዝተመርዓወ። ኣብዚ እዋን እዚ ሸምጊሉ ዝርከብ ኣሚታብ ባቻን ምስ ደቁን ደቂ ደቁን ብሰላምን ፍቕርን ይነብር ኣሎ። እምበር ከስ ዝኸበርኩም ተኸታተልቲ ሪሜዳ ሰንተር ንሎሚ ዘዳለኽዎ መደብ እዚ ነይሩ። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።